ሰላምታና ተቐበሉ። ኣብ ዝተፈላለዩ ቦታታት ምዃን ትሕዝቶ መደብ ኖሪት ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ መደብና ከመይ ትቕንዩ? ሰዓትና ኣኺሉ ንሎሚ መቐጸልታ ናይቲ ኣብ ዝሓለፈ ሰሙን ምስ ዕድምቲ ጋሻና ገዲም ተጋዳሊት ሜጀር ምልእተ ተኽለማርያም ዘካየድናዮ ዕላል ኢና ክንቅጽሎ። ኣብ ዝሓለፈ ሰሙን ዕላልና፣ ምልእተ ንሜዳ ድሕሪ ምውጻእ ግቡእ ታዕሊም ወሲዳ ኣብ እንዳ ህንጻ ተመዲባ ን2 ዓመት ኣብ ዝተፈላለዩ ንጥፈታት ከም ዝዓየየትን ካብ ምቕጻል ኣብ ተዋጋኢ ሰራዊት ተመዲባ ኣብቲ ግዜ እቲ ዝነበረ ጽንኩር ኩነታትን ምርብራብን ምስ ብጾታ ዝሓለፈቶ መሪር እዋን ንዘጋጠማ መውጋእቲ በዲሃ ድማ ሓንቲ ካልኢት እውን ትኹን ከይትሓልፋ እግሪ እግሪ ብጾታ ትስዕብ ከም ዝነበረትን ኣብ መወዳእታ ድማ ኣብ ትግሰ ዝነበረ ኩነታት ኣንጻር ጸላኢ እሞ ኸዓ ምስቲ ዝነበረ ቅርበትን ናይ ግመ ምዕፋንን ከመይ ከም ዝተሰግረ ምስ ኣዕለለትና እዩ ዝነበረና ግዜ ኣኺሉ ዕላልና ኣቋሪጽናዮ እሞ፣ ናይ ሎም ድማ ካብኡ ቀጺሉ ዝመጸ ገድላዊ ህይወት ገዲም ተጋዳሊት ምልእተ ከመይ ከም ዝመስል ካብ ዕላላ ኢና ክነስተማቕሮ። ሰናይ ምክትታል እናበልኩ፣ መጀመርያ ግን ዕድምቲ ጋሻና ገዲም ተጋዳሊት ምልእተ ተኽለማርያም ዳግማይ ናብ ስቱድዮና እንቋዕ ብደሓን መጻኺ። Thank you። ኣቐዲመ ኸኣ ኣነ ነዚ ዕድመ እዚ ዝገበርኩምለይ ንመደብ ኖሪት ከመስግን እፈቱ። ሕራይ፣ ድሕሪ ናይ ትግሰ ኣብ ኣርሃጸት ግንባር ናቕፋ ክተጥቅዑ ዝነበረ ኩነታት ሓፈሻዊ ከመይ ነይሩ? ኣብዚ እውን ተዘይተጋግየ መውጋእቲ ኣጋጢምኪ ነይሩ እሞ ሓፈሻዊ ስእሊ ክትብና ምደለኹ። ድሕሪኡ እቲ ድሕሪ በዓል ትግሰ ዳርጋ ተዛነይ እዩ ነይሩ ምስ ጸላኢ ዝነበረ ኩነታት። ቁሩብ ናይ ዕረፍቲ ግዜ፣ እቲ ናይ ዕረፍቲ ክበሃል ከሎ ንእሽትለይ ግዜ እንድሕር ረኺብና፣ መቸስ እቲ ባህሪ ናይ ተጋዳላይ ኣብቲ ማሕበራዊ ንጥፈታትካ ምክያድ፣ እንተ ተኻኢሉ ፖለቲካዊ ትምህርቲ ድዩ ኣካዳሚያዊ ትምህርቲ ምምሃር፣ እቲ ቀዳማይ ግን ድፋዕ ምስራሕ እዩ። ኣብ ዝኣተናያ መከላኸሊና ኢና ንሰርሕ ብመጀመርታ። ኣብ ከምዚ ኩነታት እናሃለወ ሻድሻይ ወራር ቁሩብ ዝግ ኢሉ ከሎ ድሕሪ ነዊሕ ኣዋርሕ ንገለ መናውራ ነይሩ ናይ ጸላኢ ኩነታት ኣብ ኣርሃጸት ትበሃል ቦታ፣ ወርሒ 9 እዩ ዘይርስዓኒ። ኣቐዲማ እኳ ጓል ዮሴፍ ከማን ገሊጻቶ ነይራ። ሽዑ ናይ ከብዲ መውጋእቲ የጋጥመኒ ማለት እዩ። ናይ ከብድን ናይ የማናይ እግረይ ብሓንሳብ እዩ ነይሩ። ድሕሪኡ ንሕክምና ይምለስ ማለት እዩ። ከምቲ ኩሉ ግዜ ግቡእ ሕክምና ወሲደ፣ ተሓኪመ ኸኣ ተመሊሰ ናብ ኣሃድየ ይመጽእ። ሕጂ ብዚ ገና ኣብ ተዛነ ኢና ዘለና። ኣብ ከምኡ ኩነታት እየ እውን ገዲፈየ ነይረ ማለት እዩ። እቲ ኣሃድየ ተመሊሰ ቁሩብትለይ እግረይ ስሕብ እናበልኳ ግን ሓውየ ደልዲለ ኣሃድየ ይመጽእ ማለት እዩ። ብድሕሪኡ ድመጸ ከም ዝብለኪ ኣብቲ ድፋዕ ምጥንካርን እንተተኻኢሉ ኣካዳሚ ፖለቲካዊ ትምህርቲ ምምሃርን ንጥፈታት እንዳሃለና እንከለና 83 ክኸውን ከሎ ሰላሕታ ወራር መጽእ ማለት እዩ። ከም እው፣ ኣብዚ ግን ንድሕሪት ምልስ ከብለኪ፣ ከምቲ ብዝሓለፈ ሰሙን ጓል ዮሴፍ ዝገለጸቶ ብቴሌፎን ዘብራሃትልና፣ ሃለዋት ክጥፊእኪ ኢኺ ነይርኪ ምስ ተወጋእኺ። ብድሕሪኡ፣ ድሕሪ ግዜ እያ ተዘንትወልኪ ዘላ። ከመይ ተሰሚዕኪ እስኪ ሓፈሻዊ ኩነታት? እወ፣ ሕጂ እንታይ ድዩ ማለትሲ፣ እቲ ኣነ ስለ ዝዛረበሉ ዘለኹ እምበር፣ ካብኡ ዝኸፍእ ዝጽንክር ዝሕለፉ ብጾትና ኣለዉ እንድዮም። እታ ናይ ሽዓ ግን ብዙሕ ኣይርድኣንን እዩ ማለት እዩ። ሕጂ ኣብ ድፋዕ እንዳጥቃዕና ከለና እዩ እቲ መውጋእቲ፣ ቅርበት ከኣ ስለ ዝነበሮ፣ በዚ ቅድሚት ናይ ጋሽ ዓጢቐዮ ዝነበርኩ ኣትያታ ጥይት ብድሕረይ እያ ወጽያ። ሕጂ ምስ ወደቕኩ ኣብቲ ሃራሚ ቦታ እዩ ነይሩ። ንኸይህረም ካብኡ ከልግሱኒ ኢሎም ገለ ቀቁሩብ እዩ ዝዝከረኒ እምበር ኣይዝከረንን። ሕጂ እቲ ጓል ዮሴፍ ትብሎ ዝነበረት፣ ጓል ኣቦ ዮሴፍ ኣልግሲ ጥራይ ከይትህረሙ ኢልክና ትብለኒ ብዙሕ ኣይርድኣንን እዩ። ግን ቀልጢፈ ረድኤት ስለ ዝረኸብኩ፣ ተመሊሶም ንድሕሪት መሊሶምኒ ንሕክምና ከይደስ ተሓኪመ ኣብ ኣሃድየይ ከማን ተመሊሰ ማለት እዩ። እምበር እቲ ሽዑ ንሽዕኡ ከም ዝኾነ ካልእ ውጉእሲ ብዙሕ ኣይርድኣካን እንድዩ እቲ መውቃዕቲ። ሕጂ ጥራይ እታ ንድፋዕ ክንኣቱ ከለናን ካብኣ ተሃሪመ ከም ዝተመለስኩን እያ ትዝከረኒ። ብድሕሪ እዚ እግርኺ ቁሩብ ሕውይ ምስ በለት ኢኺ ካብ ሕክምና ወጺኺ ናብ ቦታኺ ተመሊስኪ። እግርኺ እውን ስሕብ ተብልያ ነይርኪ ከም ምስ ብጾትኪ ክትጎዪ እሞ፣ ማዕረ ክንደይ ናብ ኣሃዱኺ ምምላስ ህንጥይነት ስለ ዝነበረኪ እዩ? እወ፣ ነይሩኒ። ሽዑ እሞ መጀመርታና እንዲ ሓደ ሻድሻይ ወራር ጥራይ እየ እቲ ኣብኡ ኣትየ ዘለኹ ማለት እዩ። ብድሕሪኡ ዋላ እኳ ኣዕሪፍና እንተነበርና፣ እቲ መቐረት ናይቲ ሓይልታት ስለ ዝጸንሓኒ፣ ክትምለስ ጥራይ ኢኻ ትደሊ። ገና ኢና ዘለና ማለት እዩ ሽዑ። ሕጂ ቁሩብ እንታይ ግን ነይሩ፣ ኣብኡ ክጠቕሶ ዝደሊ፣ ብጀካ እቲ ማእከላይ ሕክምና ዝበሃል ነይሩ፣ ኣብኡ እንድየ መጀመርታ ተሓኪመ ማለት እዩ። ቁስሊ ሕውይ ምስ በለ፣ ተመሊስና ምስ መጻና ናይ በራጊድ ሕክምና ከኣ ነይሩ። ሕጂ ኣብቲ ናይ በራጊድ ሕክምና ንመጠንከሪ ተባሂሉ እዩ ማለት እዩ። ኣብኡ ሲ ቁስሊ የብልካን። እወ። ግን ሕሩድ ይግበረልካ፣ ጸባ፣ ኮቲ ፕሮቲን ዘለዎ ነገራት፣ እወ፣ መጸገኒ ነቲ ቁስሊ ተባሂሉ ኣብኡ ትጸንሕ ኢኻ። ንሓደ ክንደይ መዓልቲ ምዃኑ ከማን ክዝክሮ ኣይክእልን፣ ግን ካብ ወርሒ ንላዕሊ ክኸውን እዩ። ኣብቲ እንዳ ብርጌድ ሕክምና ጽገና ተገይሩልና ተመሊሰ፣ ደሓር ንኣሃድየ ይኸይድ። ሕጂ ሽዑሲ እዚ ናይ እግረይ ማህረምቲ ኣሎ፣ እቲ ቁሩብ ከም ድላየይ እውን ኣይንቀሳቐስን ነይረ፣ ግን ወላ ሓንቲ ይርድኣንን እዩ፣ ኣይስምዓንን እዩ። ጥራይ ሓዊ እዩ እቲ ቁስሊ፣ ብዙሕ ናይ ቃንዛ ስቓይ እውን ኣይነበረንን። ናብ ኣሃድየይ፣ ናብ ሓይለይ ክኸይድ ጥራይ ስለ ዝነበረኒ ከይደ ኸኣ። ድሕሪኡ ኣብ ሓይልና ከለና ኣብ ድፋዕ ምስራሕ፣ ከምዚ ድብለኪ ፖለቲካዊ ትምህርቲ ምምሃር፣ ስፖርታዊ ንጥፈታት ምክያድ፣ ኣካዳሚ ምምሃር እዮም ጸኒሖምኒ፣ ምስኦም ተጸንቢረ። ደሓር ሰላሕታ ወራር መጺኡ ማለት እዩ። ኣብ ሰላሕታ ወራር ከኣ ከምቲ ሽሙ ዝብሎ ሰላሕታዊ እንዲ ነይሩ። ሕጂ እቲ ዝበዝሕ በየናይ ኣንፈት ጸላኢ ይመጽእ፣ በቲ ሓደ ጸኒሕካ ናብቲ ሓደ ትኸይድ፣ እቲ ዝበዝሕ ሲ ካብ ሓደ ቦታ ናብ ሓደ ቦታ ካብቲ ንጓዓዞ ዝነበርና ይበዝሕ። ኣነ ከም ዝዝከረኒ ማለት እዩ፣ ካብቲ ኣብ ሓደ ድፋዕ ኮይና ፈለማ ኣበይ ነይርኩም? ዋግኦ ዝነበርና። እቲ መጀመርታ ሰላሕታ ወራር ክጅምር ከሎ ኣብ በዓል መንደዓት ዝበሃል ቦታታት ነይሩ፣ ኣብኡ ኢና ነይርና። ሕጂ ድፋዕ እዩ ደሎ፣ ቀዋሚ ድፋዕ ነይሩና እዩ ሽዑ። መከላኸሊና ሰሪሕናሉ ኢና፣ ሰሪሖምሉ ጸኒሖም እዮም። ወረዳ ኣነ ሕክምና ከለኹ ከማን። ከምዚ ዝብለኪ፣ ንጥፈታትና ከነካይድ እንዳጀመርና እንከለና እዩ ሰላሕታ ዝጅምር። ግን ብሓፈሽኡ ካብቲ ከባቢ ናይ በዓል ግንባር ናቕፋስ ኣይወጻናን ኣለና ጸቢቕና ማለት እዩ። ኣብኡ እዩ ጥራይ ቦታ እዩ ዝፈላለ ዘሎ። ሕጂ ከምዚ ዝብለኪ ምንቅስቓስ ነይርዎ ብብዝሒ ካብቲ ሓደ ናብቲ ሓደ። ቁሩብ እውን ኣነ ኸኣ ምስቲ ናይ እግረይ ናይ ስንክልና ምንባር ኣይተፈለኹን ካብኣቶም ምፍላይ። ግን ዋላ ድሕር እንተበልኩ ንግዜኡ ካብ ሓንቲ ቦታ ናብ ሓንቲ ቦታ ክንከይድ ጽንሕ ኢለ ከኣ ኣብታ ዝኸድዋ የርክቦም እየ ነይረ ማለት እዩ። ዳሕራይ ማዕረ እዮም እየ መፅየ። በቃ ዝፅግመኒ ነገር ኣይነበሮን። ኣብ ከምዚ ኩነታት ሰላሕታ ወራር ካብቲ ሓደ ናብቲ ሓደ ኲናት እንዳተኻየደ ኣብ በዓል ላባ ነይሩ። ደይርስዓኒ ናይ ነፈርቲ ኲናት ደብዳብ ዘለዎ፣ ዋላ እውን እቲ ኲናት ቁሩብ ክብድ በለ ፅዕፅዕ ዝበለ ነይሩ። ኣብ ከምዚ ኩነታት እንዳሃለና ከማን ደይርስዖ ሕጂ ንመጀመርታ ግዜ ከኣኒ መውጋእቲ፣ ሕማቕ መውጋእቲ ዝረኣኽዎ ሰለሜ ትበሃል ኣላ። ሕጂ ዓይነ ስውር ኮይና ክልተ ዓይና ዓዊራ ከቢድ ብረት ጅላድ ናይ 120 ክኸውን ይኽእል ገለ ምናልባት ሽዑ ንሽዑ እዩ ሃሪማ። እዛ ሓንቲ ዓይና ሽዑ እያ ተሃሪማ። ድሓር ግን ከቢድ ስለ ዝነበረ ንውሽጡ እውን ጥልቀት ስለ ዝነበሮ ክልቲኤን ዓይና ዓዊራ ስጋብ ሕጂ ኣላ ዓይነ ስውር ኮይና። ግን በዓልቲ ሓዳር እያ፣ ኣደ ሰለስተ ቆልዑት እያ። እዚኣ ከም ማለትሲ ክብድ ዝበለ ስለ ዝነበረ እዩ ካብቲ ኣብኡ ዝነበርና ዝነበረ ማለት እዩ። እምበር እቲ ካልእ ናይ ነፈርቲ ደብዳባት ነይሩና ብብዝሒ። ኣብ ርእሲኡ ከዓ ካልእ ዝዋግኣና ዝነበረ ዘይርስዖ ከዓ ዛሕሊ እዩ እቲ ከባቢ። ብጣዕሚ እዩ ዛሕሊ ነይርዎ። ሕጂ ክሻ ተኸዲንና ንሓድረሉ እዋናትሲ ነይሩ እዩ። ዋርድያ ወፂኻ እውን እቲ ሓደ ዋርድያ ፀኒሕካ እቲ ሓደ ምስ ቀየረካ ከይማሞቕካ ከለኻ ትወግሕ ኣብኡ ከላ ከይደቀስካ እታ ናይ ለይቲ ማለት እዩ። በርከ ምስቲ ናይ ቁሪ እንኮላይ ብጀካ እቲ ኲናትሲ እቲ ቁሪ ከዓ ዋግኣና ነይሩ ሽዑ ደይርስዓና ኣነ። ከምዚ እንዳበለ ሰላሕታ ወራር ተወዲኡ ማለት እዩ። ድሕሪኡ ተዛነ እዩ ነይሩ። ኣብ ከምኡ ኩነታት እንከለና ከዓ 84 እቲ ውድብ እንዳዓበየ ስለ ዝኸደ ካብ በራጊድ ናብ ክፍለ ሰራዊት ምቋም ይመጽእ ማለት እዩ። ቅድሚኡ ግን ኣብ ከም ተሓዚት ሰዓት ትሕቲ መራሒት መስርዕ ኮንኪ ዝነጠፍክሉ ነይሩ እሞ፣ ከይሓለፍናዮ ከለና ገለ ክትብልና። እወ፣ ሕጂ ሽዕኡ ምስቲ ናይ ሻድሻይ ወራር ነይሩና እንድዩ፣ ብዙሕ መስዋእቲ፣ መውጋእቲ ነይሩ እዩ። እቲ መውጋእቲ ስኳ ዳርጋ ይምለስ ስለ ዝኾነ ትተኻኻእ ኢኻ። ዋላ እውን ካብ ታዕሊም ዝመፁና ሓደሽቲ ኣለዉ፣ ይመልእ እቲ ዝጎደለ። ኣብ ሰላሕታ ወራር ግን ከምኡ ኣብ ገለ መተካእታታት ኣብ ዝኾንሉ ኣብ መስርዕና ሕጂ ሲ መራሕ መስርዕ ተወጊኡ ኣይነበረን። ኣነ ነታ መስርዕ ንግዜኡ ሒዘያ ነይረ ማለት እዩ። ሕጂ ሽዕኡ ብዙሕ ከምዚ ዝብለኪ ብዙሕ ኣይገበርኩን ኣለኹ ኣብቲ ሓይልታት። እቲ ተመክሮና ሕፅር ዝበለ እዩ፣ ግን ልክዕ እታ ዝገበርዋ ስለ ትገብር ምስኣቶም ኣይሕድሰካን እዩ። ንዓይ ከማን ንድሕሪት ተመሊሰ ክገልጾ ከለኹስ ኣብቲ ሰዓት፣ ኣብቲ እዋን እቲ ሲ ከመይ ኢለ እየ ከምኡ ዓይነት ተሓዚት ሰዓት ኮይነ ድየ ናይ ጉጅለ ኮይነ ይሓልፎ ነይረ ክገልጾ እዩ ዘሸግረኒ ሕጂ። ሕጂ እታ ናብ በዓል ላባ ከለና ናይ ቁሪ ኩነታት ነይሩሉ ዝብለኪ ግን ዘይርስዓኒ ሓንቲ ከም መስሓቕ እዩ ክንብሎ ንኽእል ዋላ እንታይ፣ ኣብ ሓንቲ ቦታ ሲ ግፍሕ ኢላትና እንድያ ካብታ ጋንታና ንሕዛ። ሕጂ ሰለስተ መሳርዕ ኣለዋ፣ ሰለስቲኻ ትሕዚኻ መበል ራብዐይቲ ጉጅለ ክንገብር ደሊናስ ኣነ ከም ተሓዚት ሰዓት ኮይነ ናይ ብሬን እያ ከዓ ነይራ እታ ቦታ። ሕጂ ሪኦምኒ እቶም ምሳይ ዝሓድሩስ ቆምቲ ኢና ግን ኔርና። እቶም ኣብኣ ንኸይድ ሲ ምሸት ምሸት ንሕና ኢና ንኸይድ። ኣርባዕተ ዋርድያ ወፁ፣ ኣነ ሓምሸይቶም ማለት እዩ። እቲ ራብዓይ ከዓ መድፍዓጂ ብሬን እዩ ነይሩ። ድሓር ነቲ ሓደ ከተስእ ተመሊሰ፣ ነቲ ሓደ ከተስኦስ ከይደቀስኩ እንድያ ትወግሕ። ሕጂ ኣደንጊፀ እየ። ሓደ እንታይ ይብለንስ ካብ 10 ግዜ ተተሲእኪ ተተስእናሲ ገመድ ኣሎ ብዚኣ እሞኒ ናይ ገባር ገዛውቲ ነይሩ ሽዑ። ሕጂ በቲ ሲባጎ ጌርና ንሓደ ንኣስሮ ብኣ ጌርኪ ስሕብ ስሕብ ኣቢልኪ ነቕነቕ ኣቢልኪ ተተስእና ገለ ይብለኒ። ኣነ ኸዓ ሕራይ ኢለ ተቐቢለዮ ሽዑ። ሕጂ ድሓር ክትሪኦ ከለኻ ግን መሊሱ መንቀፊ እዩ ኮይኑ። ነቒፎምኒ ኸዓ ድሓር ኣብ ኣኼባሲ ሓላፍነት ተሰሚዕዋ ተሓዚት መስርዕ ኮይና እናሰርሐት እንከላ ስለምንታይ ኣሲራ ተተስኣና ገለ ኢሎም ነቒፎምኒ። ጆክ እዩ እዚ ክትሪኦ ከለኻ። ግን ካብቲ ቁሪ፣ ምሒር ቁሪ ዘምፅኦ ዝመፀ ሓሳብ እዩ እውን ነይሩ። ሕጂ መራሕ ሓይልና ነይሩ ወልደኣብ ብሎ ኣሎ ከማን ሕጂ። ኣብ ዳሕራይ እዩ ሕጅስ ንምንታይ ከምኡ ሓሲብክዮ ይብለኒ። ኣነ ኣይኮንኩን ሓሲበያ፣ እቲ ሓሳብ ካብቶም ምሳይ ዋርድያ ዝወፁ ዝነበሩ እዮም ኣምፂኦማ። ግን ምውፋይ ዘይተርፈኩም ሲ ተተሲእኺ ከተተሲእዮም ነይርኪ ኢሉኒ። ንሓንቲ ለይቲ ጥራይ እያ ከማን ተጠቒምናላ። ዑመር ሙኽታር ኮይንኩሎም ገለ ይብለኒ ነይሩ ሽዑ እቲ። ብድሕሪኡ ከምዚ ዝብለኪ ኣብ ተዛነን ኣብ ቀዋሚ ድፋዓትን ዳርጋ ኢና ዘለና። ተዛነ ኣብ ዝህልወሉ ኸ እንታይ እንታይ ንጥፈታት ኢኹም ተካይዱ? እቲ ነካይዶ ንጥፈት ፖለቲካዊ ትምህርቲ ንምሃር፣ ኣካዳሚ መብዛሕትኡ፣ እንድሕር ድፋዕና ዘይደልደለ ኣሎ ከዓ ድፋዓትና ነደላድል። ምሳና ዝኸይድ ዝነበረ ዘይትተርፍ ከዓ ስፖርት ከዓ፣ ስፖርት ኣሎ ኩሉ ሻዕ። ዋላ ስፖርት እኳ ቀዳምነት እዩ። ዋላ ኣብ ኩናት ውዒልና ንእሽትለይ ዕድል እንተረኺብና እውን ስፖርት ንኸይድ። ምስኡ ግን እቲ ማሕበራዊ ህይወትካ ተካይዶ፣ ማይ ምውራድ ድዩ፣ ምግብና ምውፃእ ድዩ፣ ንዝዓረቐ ብፃይካ እታ ዕርቃኑ ምስፋይ ድያ፣ ኮቲ ከምቲ ማሕበራዊ ህይወት ናይ ተጋዳላይ ኩሉ ዝገብሮ ንዕኡ ነካይድ ማለት እዩ። እቲ ተዛነ ንኾነሉ ሰዓት። ሕጂ ከም ዝበልኩ ግን 84 መፅዮ። ኣብ 84 ከዓ ምዕባይ ናይቲ ውድብ ስለ ዝመፀ ካብ ብርጌድ ናብ ክፍለ ሰራዊት ምቋም ኮይኑ ምቋም ክፍለ ሰራዊታት መፅዩ ማለት እዩ። ሽዑ ኣዚና ኢና ማለት ቅሱናት ነርና። ዋላ ካልእ ማሕበራዊ ህይወት ዝምድናታት ዝበሃል ተጀሚሩ ዘይርስዓኒ። ሽዑ መርዓ ገለ ነካይድ ነርና። እቲ ድፋዕ ኮንካ ማለት እዩ። እቲ ዝበዝሕ ግን ምትሕንፋጥ ስለ ዝነበረ ሓንቲ ብርጌድ ምስ ካልእ ብርጌድ እያ ሰብዮ። ሓደ ክፍለ ሰራዊት ቆይምና ማለት እዩ። ሕጂ ኣብኡ ዘይትፋለጥ ዝጸናሕካ ዋላ ተጋደልቲ ኮን ኩልኻ እምበር ባህሪኻን ገለን ግን ከምቲ ዓንተወይ ዝበልክዎ ዝጸንሐ ስለ ዝኾነ ንዕኡ ንኸነምጽኦ ዝጸግም ኣይነበረን። ኩሉ ሻዕ ብሓደ ኢኻ ትሓብር፣ ጸገም የብሉን ማለት እዩ። ሓቢርና እውን ደሓር ኣብ ከምዚ ምስ ክፍለ ሰራዊት ምቋም ከዓኒ ድሕሪኡ እዚ ኩነታት ናይ ባሕሪ ነጋሽ ይመጽእ። እዋ። ሕጂ ኣብቲ ኩነታት ናይ ባሕሪ ነጋሽ እኳ ብዙሕ ከምዝን ከምዝን ኢለ ዝገልጾ ፍሉይ ነገር የብለይን፣ ሓፈሻዊ እዩ። ድሕሪ ናይ ባሕሪ ነጋሽ ከዓ መሊሱ ናይ ባሮንቱ ኩነታት ይመጽእ። ኣብ ናይ ባሮንቱ ኩነታት ሕጂ መጀመርታ ሕና ኣይኮናን ተንቀሳቒስና፣ ሓንቲ ናህና ኣሃዱ እያ ተንቀሳቒሳ ነይራ። በርከ ተዋፂአን እየን ነቲ መጥቃዕቲ ናይ ባሮንቱ ዝካየድ ነይሩ ኣብ 1985 ማለት እዩ። ሕጂ ኣብዚ እቲ ኩነታት ባሮንቱ ተታሒዛ፣ ኩናት ተኻይዱ ገለ፣ ደሓር ግን ጸላኢ ብኣየር ወለድ ፓራሹት ገይሩ እንዳውረደ እንደገና ዳግመ መጥቃዕቲ ስለ ዝገበረ ንባሮንቱ ቁሩብ ጽዕጽዕ ኢሉ ስለ ዝነበረ ረዳት ይደልዩ ነይሮም። ኣብ ረዳት ተባሂሉ ከዓ ንሕና እውን ከይድና ማለት እዩ፣ ብርጌድና ኣመሊስና። ሕጂ እዚ ዘይርስዓኒ ሓደ ነዊሕ ጉዕዞ ኢና ተጓዒዝና። በርከ ካብ ሳሕልሲ ንኸበሳታት ኢና ንባርካ ማለት እዩ ንኸይድ ዘለና። ሕጂ ንባርካ ንክንከይድ ግን እቲ ጉዕዞ ብኸበሳ ጌርካ እዩ ዳርጋ ነይሩ። ገሊኡስ ኣይዝክሮን ከማን እቲ ሕጂ እቲ ምስ ኣተና ኣብኡ እውን ኣብ ዘይንፈልጦ ሓድሽ ቦታታት እዩ መብዛሕትኡ። ቅድሚኡ ንሕናሲ ከም ኣሃዱ ዳርጋ ቀዋሚ ድፋዕ ኢና ንቕመጥ ነርና ማለት እዩ፣ ንንቀሳቐስ ዝነበርና። ሕጂ መቸስ ኣቲና ግን ረዳት ስለ ዝኾንና እቲ ኩነታት ጸኒሕና እዩ። ተኺልና ናብ ኪናት ኢና ኣቲና። ሽዑ ኣነ ከምቲ ዝብለኪ ቁሩብ እታ ናይ እግረይ ምስሓብ ስለ ዝነበረት፣ ዋላ እውን እቲ ነዊሕ ጉዕዞ ስለ ዝነበረ፣ ዳርጋ ሙሉእ ዕጥቂ ኣይነበረንን። ኮለይ ዓጢቐ ነይረ፣ ብረት ዘይብላ ዕጥቂ ማለት እያ ኮለይ። ሕጂ ኣቲና ናብ ኪናት ግን መራሕ ጋንታና ግርማይ ዝብሎ ኣሎ፣ እቲ ኣድራሽኡ ዘይብለይ ከማን እምበር ኣሎ ህልው እዩ። ሕጂ ከቢድ መውጋእቲ የጋጥሞ ሽዑ። ሕጂ ንዕኡ ርኢ ምስ ኣበልኮ ብረት ሒዝዋ ነበረ ግርማይ፣ ንዓ ልዕል ኣቢለ ኣለኹ። ኣብቲ ኲናት እውን እኳ ጥራይ ኮለይ ስለ ዝነበርኩ እየ እምበር ክዋጋእ ጀሚረ ማለት እዩ ከም ሰበይ። ሕጂ ኣብ ከምዚ ሰዓት ሓደ ከምዚ ዝብለኪ ናይቲ ቦታ ኣፍልጦ ኣይነበረናን ብዙሕ። እንደገና ባርካ ሃንደበት እዩ ማይ ዝሃርሞ። ማይ ይሃርም፣ ቁሩብ ትለይኮትስ እቲ ኩነታት ክሳይ ጽግም ይብለና ማለት እዩ። ኣብ ከምኡ እንዳሃለና ከለና ግን ንቕጽል ነርና ኢና ጽቡቕ። ንዋጋእ ካብ ሓደ እቲ መከላኸሊ ሒዘንኦ ነበራ ሳተን ነልቅቐን ንቕጽል ኢና ነርና። ከምኡ እንዳቐጸልና ከለና መውጋእቲ የጋጥመና ከዓ ንዓይ ማለት እዩ። ሕጂ ከቢድ እዩ ነይሩ እቲ መውጋእቲ ሽዑ ከዓ ኣብ ዶምን ቸስትን ኮላይ ተሃሪመ ማለት እዩ። ሕጂ ቁሩብ ግን ኣብኡ ዝርድኣኒ ሕጂ ቀልጢፈ ሃለዋት እያ የጥፋእኹም። ድሓር ሒዞምኒ ወፂኦም። መጀመርታ ሓኪም ናይ ሓይሊ ረድኤት ገይሩለይ። ዳሕራይ ምስ ካልኣይ ሰብ ኮይኖም እንዳውፅኑ ከለዉ ግን ከምዚ ዝብለክ ምስቲ ቦታ ኣፍልጦ ዘይምህላውን ማይ ምህራምን ገለን ኣንፈት ትጠፍኣና ማለት እዩ። ናበይ ገጽና ከም ንኸይድ ዋላ ብቕድሚት እውን ነቶም ብጾትና ከዓ እቲ ኩነታት ዳርጋ ተቐያይርዎም ኣሎ። እቶም ኣብቲ ኲናት ፊት ንፊት ዝገደፍናዮም ማለት እዩ። ሕጂ ዓይኒ ከዓ ሒዙ ጸልሚቱ። ሕጂ በቲ ኣንፈት ናይ ጥይት ምሽ ኣሎ፣ እቲ ዝኸደሉን ዝመጻሉን ዘሎ እንዳረኣና ቁሩብ ክንከይድ ጀሚርና ማለት እዩ። እዚ ዝብለኪ ሕጂ እቲ መውጋእቲ ኣሎ፣ እቲ ቸስቲ ስለ ዝነበረ እውን ዳርጋ ብኡ እየ ደተንፍስ ነይረ ከም ዝርድኣኒ ዳሕራይ። ማስ ከምዚ ከይስውኦምሲ ይፈርሕ ነይሩ እቲ ናይ ሓይልና ሓኪም። ከማን ክሪቲካል ኮይነዮ ምስቲ ሓይሊ ክተርፍ ዝግብኦ ንዓይ ሒዙኒ እዩ ተመሊሱ ዘሎ ምስቶም መሳኽምቱ ማለት እዩ። እምበር ሓኪም ሓይልስ ነቲ ሓይሊ ክረድኣ እዩ ዘለዎ ብጋል። ከምዚ እንዳበልና ከለና ግን ነታ ናይ ቦጦሎንና እዚ ንረኽቦም ማለት እዩ። ድሕሪኡ ብስሩዕ ሕክምና ቦጦሎን እውን ስለ ዘላ ኣብኡ ባሬላ ገይሮም እሳቶም ወስዱኒ እቲኦም ይምለሱ ማለት እዩ። እቲ ካብኡ ናብ ሕክምና ናይ ክፍለ ሰራዊትና ይኸይድ። እቲ ኩነታት ኣሎ ከምዚ ዝብለኪ፣ ኣነ ግን ንድሕሪት ተመሊሰ ማለት እዩ። ኣብ ሕክምና ክፍለ ሰራዊትና ኣትየ ኣብኡ ረድኤት ይግበረለይ ገለ ዕድል ገይረ ማለት እዩ እምበር ኣብ ካልኣይ መዓልቱ እቲ ኩነታት እውን ተቐያይሩ ብሓፈሽኡ ማለት እዩ። በርከት ጸላኢ ከም ዝበልኩ ፓራሹት የውርድ ነይሩ እዩ። ምስኡ እቲ ናይ ቦታ ግፍሒ ነይርዎ። እንደገና እቶም ንሕና ድሒርና ድመጻና ከዓ ብዙሕ ኣፍልጦ ናይቲ ቦታ ኣይጸንሓናን። ኩሉ ኩሉ ተደሚሩ ሲ ምቅያር እቲ ኩነታት መጺኡ፣ ምዝላቕ መጺኡ ማለት እዩ። ሕጂ ኣብ ከምዚ ኣነ ደይርስዖ ብዛዕባይ ስለ ዝዛረብ ዘለኹ እንድዩ እምበር ብዙሓት እንዲና። እወ። ኣብታ ናይ ክፍለ ሰራዊትና ሕክምና ረድኤት ንእሽትለይ ረኺበ ነይረ እየ። ኦፕሬሽን ገይሮምለይ ማለት እዩ። ድሓር ምዝላቕ ስለ ዝኾነ ቀዳምነታት ከውፅእሎም ንቀዳምነት ኣውፂኦም ኣብ ሓደ ቦታ ገዲፎምና ይምለሱ። ነቶም ካልኦት ከዓ መሊሶም ከውፅዎም። ምስኡ ሕፅረት ናይ ትራንስፖርት ከምቲ ዝድለ ኣይነበረን። መኪና ከይውሕዶም፣ ማዕረ ማዕረ እቲ ናይ ፀላእ እውን ክትቀላጠፍ ኣለካ። ሕጂ በቃ ኣብ ሓንቲ ቦታ ከምቲ ናይ ቅድሚኡ ዘይነበረ ዘይንቡር ነገር እናገበሩስ ይቀላጠፉ ስለ ዝነበሩ እዮም። ሕጂ ዘይርስዓኒ ሽዕኡ እንታይ እዮም ኮይኖም ከምኡ ዝገብሩ ዘለዉ ኢለስ ሓሲበ ምስ ነብሰይ ምሽ። ሕጂ ካብቶም ኣባላት ናይ ሕክምና ዝነበሩ ቅድሚኡ ምሳይ ዝነበረ ሓደ ወዲ ባህረ ዝብልዎ ነይሩ፣ ሓኪም ቦጠለኒ እዩ። ፀዊዐ ንወዲ ባህረስ፣ "ወዲ ባህረ እንታይ ደኣ ኮንኩም ኢኹም ደኣ እቲ ትገብርዎ ዘለኹም ሲ ዘይፅቡቕ?" ኢለ ይሓቶ ማለት እዩ። ተቐያይር እዩ እቲ ኩነታት ይብለኒ። ስጋዕ ሽዑ ግን ኣይፈልጥን እየ ነይረ የዝልቑ ከም ዘለዉ። ሕጂ እቲ ኣቐዲመ ክብሎ ዝፀናሕኩስ ድሓር ስለ ዝፈለጥኮ እየ ማለት እዩ። እዋ። ሕጂ ተረዲእኒ በቃ ምዝላቕ ኮይኑ ከም ዘሎ ማለት እዩ። ሓፂር ዕረፍቲ ክንወስድ ኢና። ክቡራት ተኸታተልትና ንሓፂር ዕረፍቲ ናብ ስቱድዮ ክመልሰኩም እየ። ምሳና ፅንሑ። ተመሊስናኩም ኣለና ክቡራት ተኸታተልትና። ካብ ሕጂ ትሒዝኩም ኣብ ዘልዒልናዮ ዘለና ዕላል ምስ ገዲም ተጋዳሊት ሜጀር ምልእተ ተኽለማርያም ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 122454 ወይ ድማ 122474 መደብ ኖሪት ኢልኩም ክትሳተፉ ከም ትኽእሉ ክሕብረኩም ይፈቱ። ሕራይ፣ ኣብቲ ናይ ሕክምና፣ ምስቲ ዝነበረ ፅንኩር ኩነታት ጥበብ ኣብ ሕክምና ኣተኣላልያ ሕሙማት ካብ ቦታ ናብ ቦታ ንምግዓዝ ዝነበረ ምስቲ ናይ ደብዳብ ነፈርትን ምዃ ከምዚ ክትብሊ ዝፀናሕክ ናይ ምዝላቕ እዩ ነይሩ። ትንክፍ ኣቢልክያ ፀኒሕክ እሞ እዋ። ሰፊሕ መብርህ ክትብልና። ሕጂ እቲ ምዝላቕ ኣርኪቡና ግን ሕክምና መቸስ ህይወት ፈጥርዋ እዮም ነይሮም እየ ዝብል ኣነ። ዋላ ብነብሰይ ከቢድ ማህረምቲ እዩ ነይሩ። ካልኦት እውን ንርኢ ነይረ ዳሕራይ ማለት እዩ። ሽዑ ግን ንሕና ኣብ መካይን ተጻዒና ነዝለቕ ጀሚርና ማለት እዩ። ሕጂ ደይርስዓኒ ሽዑ እቲ ምዝላቕ ዳርጋ ክብድ ኢሉ እዩ ነይሩ። ሓደ ነዊሕ እዩ። ሰብዮ ንባርካ ኢና ዘለና፣ ንሳሕል ኢና ክንከይድ ማለት እዩ። ካብቲ ድመጸናዮ ተመሊስና። ግን ሓካይምናሲ ኣብቲ ልዕሊ ማኪና ከለና ዋላ ንሓንቲ ደቂቕ ትኹን ንሳቶም ከይዕረፉ ነቲ ውጉእ ኣብኡ ዝነበረ ከኣልዩ። ንሕና ንኣብነት ኣብዶመን ስለ ዝነበርኩ ኤንፊጅን ክወስድ ኣለኒ። እቲ ኤንፊጅን ምስቲ ምንቅስቓስ ብሎክ ክገብር ኣብዮም። ንሓንሳእሲ ድሮብ እንዳገበሩ ብኣፍና ንወስደሉ፣ ልክዕ ከምቲ ናይ ኤንፊጅን ድሮብ ማለት እዩ፣ ዝገብርሉ እዋናት ነይሩ እዩ። በርከ እታ ህይወት ክትጠፍእ ስለ ዘይብላ ክትድሕን ኣለዋ ኢሎም ስለ ዝሓስቡ እዮም። ክኾልፈኪ እየ፣ ቴሌፎን ኣለና፣ ክንቅጽላ ኢና ዛዕላል። ሄሎ። ሄሎ። መደብ ኖሪት። ምልእቲ ትበሃል። ሕራይ፣ ንሰምዓኪ ኣለና፣ ቀጽሊ። ምልእቲ ተስፋማርያም ዝበሃል። ሕጂ ብዛዕባ ምልእቲ ክዛረብ ማለት እዩ። ሕራይ። ኣብቲ ግዜ እቲ ኣነ ከም ሓኪም እየ ነይረ። ብምኽንያት መውጋእቲ ናይ ኣብዶመን መጺኣ ናባና፣ እቲ ዝነበራ ኩነታት እየ ክገልጽ ማለት እዩ። ሕራይ። መውጋእታ ብሓቂ ብርቱዕ እዩ ነይሩ። ረኽሲ ናይ መውጋእቲ ስለ ዝነበራ፣ እቲ መዓናጡ ወጺኡ፣ እቲ ኮሎስቶሚ ዝበሃል ኦፕሬሽን ተገይርዋ፣ ደገ ብዓቢ መዓንጣ ማለት ሲ፣ እቲ መዓንጣ ወጺኡስ ደገ ብኡ ከም ትወጽእ እዩ ተገይሩ ነይሩ ማለት እዩ። ኣብኡ እንታይ ክገልጽ ዝደሊ ማለት እዩ፣ ኣብቲ ዝነበራ ሽዑ ሓቦ፣ ተጻዋርነት፣ ዓቕሊ፣ ብዙሕ ነገራት በስ ከም ኩሉ ተጋዳላይ ግን ብፍሉይነት ንምልእተ ብምንታይ ኢና ብላ ማለት እዩ። ብቐዳምነት ንሕና ነቶም ፓስየንት ንሕና ማለት ነቶም ውግኣትና ከመይ ገይሮም ባዕላቶም ነቲ ተኣሽሙ ከም ዘብልዎ ክጠርግዎ ከም ዝኽእሉ ንምህሮም ኢና። ሕጂ ሓንቲ ካብቶም ዘየሸገረትና ቀልጢፋ ዝተረዳእቶ፣ ቀልጢፋ ከዓ ዝመለኸቶ ኢለ ክገልጻ ዝኽእል። ካብዚ ጀሚረ ግን ንምልእተ ብምንታይ ኣነ ብጣዕሚ ካብቲ ዘደስተኒ ነገር ክገልጾ ዝኽእል፣ ምልእተ ክልተ ግዜ እያ ተሃሪማ ኣብ ዘመን። ክልተ ግዜ ተሃሪማ እሞ ብርቱዕ ማህረምቲ፣ ሕጂ ኣብዚ ዘላቶ ግዜ ኣደ ሰለስተ ቆልዓ፣ ኣደ ሰለስተ ቆልዑት ኮይና ክሪኣ፣ ብጣዕሚ ሚራክል እየ ዝብላ ኣነ። ሚራክል ከመይ ገይረ ክገልጾ እየ? ብሓቂ ዓብዪ ነገር እዩ። ምኽንያቱ እቲ ዝነበራ ማህረምቲ ንሰለስተ ቆልዑት ኣይኮነትን፣ ንሓደ ከማን ኣብ ስቃይ ዝነበረ ኩነታት እያ ነይራ ማለት እዩ። ናታ ፍራምቲ ናይ ምውላድ ሲ ዘስግእ ነገር እዩ ነይሩ ክብለካ ክእል እዩ። ሕጂ እንታይ እየ ክብል ዝኽእል? ብዓብዩ ንዓኣ፣ ብድሕሪኡ ከዓ ንኩሎም እቶም ምስኣ ዝነበርና ሓካይም ማለት እዩ፣ ከም ውግእትና፣ ንሕና ከዓ ከም ሓካይም ዓቢ ደስታ እዩ ዝስምዓና፣ ንኩሉ ፈታዊኣ እውን። እዚ ሲ ብጣዕሚ ካብቲ ዘደነቐኒ ነገር እዩ ማለት እዩ። ምልእተ ግን ከም ሰብ፣ ከም ውግእቲ ብክልተ ግዜ ክትውጋእ ከላ፣ ናይ ሞራል ምውዳቕ ድዩ ካልእ ናይ ምንጽርጻር፣ ከም ሰብ መጠን ነው፣ ብቃንዛ ተንጸርጽር ኢኻ ገለ፣ እዚ ዓይነት ድምፂ ኣይሰማዕናላን ማለት እዩ ብሓጺሩ። ሓንቲ ኣነ ካብቶም ኣጸዋውዓ ኣሎ ንሕና ከም ሰብ መጠን ብመውጋእቲ ንጽውዕ ኢና፣ ምልእተ ኮሎስቶመን ኢና ንብላ ነርና። ምናልባት ናይ ዓያሹ ዘረባ ክኸውን ይኽእል እዩ፣ ግን ኢልካ ከምቲ ከም ልምዲ ስለ ዝወሰድናዮ፣ ዓይኑ፣ ጋንታ ዓይኑ 11። ተቆራጭ፣ ዓይኑ ትዕውር፣ ኮሎስቶመን ገለ ንብል ኢና ነው። እዚ ምናልባት ናይ ምቕራብ ዝግበር ክስታይ፣ እዚ ምልእተ ኮሎስቶመን ኢልና ኢና ንጽዋዕ ነርና። ንምልእተ እንታይ ክገልጻ ክእል? ሓቦኛ፣ ብሓቂ ብመውጋእታ፣ ከም ስልማት ዝሪኦ መውጋእታ፣ እታ ሓንቲ ከምዚ ክደጋግማ ደኣ ከይከውን እምበር፣ ብሓቂ ብደስታ ትገልጻስ ኣደ ሰለስተ ቆልዑ ኮይና ክሪኣ ንምልእተ ዝስምዓኒ ሓበን፣ መግለጺ ይብሉን። ብርግጽ ከኣ ኩሎም እቶም ንዓኣ ዝሓክሙ እዚ ሓበን እዚ ከም ዝስምዖም፣ ኣይጠራጠርን እየ ማለት እዩ። ሕራይ ምልእተ፣ ስለ ተሳትፎኺ ኣዚና ኢና ነመስግን። Thank you. የቐንየልና። ካልኣይቲ ቴሌፎን ኣላትና። ሄሎ። ሄሎ። ተቋሪጻ ኣላ። ኣብታ ናይ ኢንፊዥን ምትካል ኢና በጺሕና ነርና። እወ። ኣለና ኣብታ ናይ ሕጂ መውጋእትኺ። እቲ ጉዕዞ ናይቲ ምዝላቕሲ፣ እዚ ኢንፊጅናት ብሎክ እንዳገበረ ምስ ኣበዮምሲ፣ ነታ ህይወት ክትድሕን ምእንቲ፣ ብፍላይ ነቶም ኣብዶመናት ማለት እዩ እምበር፣ ካልኦት ክሪቲካላት ነይሮም ኣብ፣ እወ። ካልእ መውቃዕቲ ዝነበሮም ማለት እዩ። እግሮም ድዮም፣ ኢዶም ድዮም፣ ዋላ ካልእ። ሕጂ እቲ ናይ ኣብዶመን ግን ግድን ክወስድ ስለ ዘለዎ ብኤንፊጅን ማለት እዩ፣ ብኣፍ ኣይውሰድን እዩ ነይሩ። ልክዕ ከምታ ድሮብ ናይ ኤንፊጅን ገይሮም ግን ብኣፍና ህቡና ነይሮም፣ ምስቲ ጉዕዞ ከይጽግም ኢሎም። ሕጂ ኣብዚ ናይቶም ሓካይምና ማለት ኣተኣላልዮኦም ድዩ ዋላ ከይደኸሙ ማዕሬና እዮም ተጓዒዞም፣ ማዕሬና እዮም ዝሰርሑ ነይሮም፣ ዕረፍቲ ይነበሮምን ግን 24 ሰዓት ከይደቀሱ ዝሓልፍሉ ዝነበሩ እዮም። ብካልኦት እውን ይግለጽ እዩ ኣብ ገለት ምትራኽ ናቶም። ኣነ ከዓ ብወገነይ ዘይርስዖ ማለት እዩ። ከምኡ እንዳበልና እንዳተጓዓዝና እንዳተጓዓዝና ንደብ ሱዳን ገጽና ከይድናስ መሊስና ካብ ደብ ሱዳን ተመሊስና ንዓራርብ ኢና ንኣቱ ዘለና። ብሩባ ባርካ ኣቢልና ነዊሕ ነይሩ እቲ ጉዕዞ። ቴሌፎን ኣለና፣ ኮልፈኪ ይቕሬታ። ሄሎ፣ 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 መደብ ኖሪት። ዕላልና ንቐጽል። ተቋሪጻ ኣላ እታ ቴሌፎን። ሕጂ እዚ ዘይርስዓኒ ሲ ከምዚ ዝብለኪ እቲ ምስኡ ከዓኒ ነፈርቲ ከይመጻና ኣብቲ ዘዕረፍናሉ ቦታ ኣብ ትሕቲ ኣግራብ ኣመሳሲሎም ከቐምጡና፣ ምስ የዕረፍና ከዓኒ ውራይ ሕክምናኦም እዮም ዝገብሩ ዘለዉ ንሳቶም። ኣብዚ ኣባላት ሕክምና ግን ብዘይ ሕለል መንፈስ ይኣልዩና ከም ዝነበሩ ክጠቕሶ ይደሊ ማለት እዩ። ንእግሪ መንገደይ በርከ ኩሉ ሻዕ እንድዮም ከምኡ ዝሰርሑ። ሽዑ ግን ምስቲ ዝነበረ ምዝላቕ ኣዝዩ ከቢድ እዩ ነይሩ ንዓኣቶም ማለት እዩ ከም ዝርዳእኒ። ኣብ መንጎ እቲ መውጋእቲ ዝበርትዖም ገለ ሽግር ዘጋጥሞም ነይሩ እዩ። ኣብ መንጎ መስዋእቲ እውን ነይሩ እዩ። ኣብነት ከማና ሕጂ ብፍላይ ኣብ ደመን ገለ ዝተሃርሙሲ ምስ ነውሐ እቲ ጉዕዞ ዝስውኡና ነይሮም እዮም። ካብ ጎነይ ጥራይ ኣነ ዘይርስዖ ሓንቲ፣ ሽማ እኳ ኣይዝክራኒ፣ ናይ ካልእ ኣሃዱ እያ ነይራ። ሓንቲ ግን ምሳይ ጓል ኣሃዱና ዝነበረት ከምኡ ዘሰይም ማህረምቲ እዩ ነይሩና። ኣብ ደመንን ቸስትን እያ ነይራ። ኣይበጽሐትን ኣብ ሕክምና፣ ኣብ መንገዲ ተሰዊኣ። ሕጂ ኣነ ሕጂ እዚ ዝጠቕሶ ዘለኹ ኣብታ ናህና ማኪና ዝነበርናያ ኢና ማለት እዩ። ተመሳሳሊ ግን ልክዕ ከምኡ ነይሩ እቲ ካልእ ማለት እዩ። ከምዚ እንዳበልና ዓራርብ ኣቲና። ከምዚ ክትጠቕሶ ዝጸንሐት ኣብ ዓራርብ ምስ ኣተና እሞኒ እቲ ሓደ ብልሓት ናቶም እዩ ማለት እዩ። ነቲ ቁስሊ ምእንቲ ክሓዊ ቀልጢፉ ሲ ኣብ ዓቢ መዓንጣ እዩ ነይሩ እቲ ዝበዝሐ ማህረምቲ ማለት እዩ። ሕጂ መታን ረኽስታት ከይፈጥር ኢሎም ኮለስቶም ዝበሃል ኦፕሬሽን ገይሮምለይ ማለት እዩ። ክንምለሳ ኢና ኮልፈኪ። ሄሎ። ሃሎ። መደብ ኖሪት መን ክብል? ኣድሓነት ዝበሃል መምሃርቲ ምልእቲ እየ። መጀመርያ እንቋዕ ኣደ ሰለስተ ቆልዑት ክትኮኒ ኣብቅዓኪ። እቲ ንደልዮ ዝነበርና፣ እቲ ንትምነዮ ነበርና። ናይ ብሓቂ እየ ተሓጒሰ። መምሃርቲ ኤክስተንሽን ታሽዓይ፣ 10ይ፣ 11 ብሓንሳብ ኢና ነርና። እዚ ኩሉ መውጋእትን ሽግርን ከለዋ ምሸታዊ ምሳና እግርና ካብ እግሪ እግርና ከይተረፈት ኣብ መንጎ ትምህርትን ስራሕን እንዳቐጸለት እያ ትምህርታ ተኸታቲላ። እንደገና እውን እዚ ናይ ወሊድ ከም ነፍሲ ወከፍ ኣደ ኮይና ዝኾነ ውሽጣዊ ስምዒታ ከይገለጸት እቲ ዕላማኣ ትፍጽም ከም ዝነበረት ከብርሃልኪ ይደሊ። ናይ ብሓቂ ጻዕረኛ፣ ሓቦኛ፣ ብጅግንነት ተዋጊኣ ኣብዚ ከምዚ ዓይነት ደረጃ ዝበጽሐት እያ እሞ እንቋዕ ኣብቅዓኪ፣ እንቋዕ ሓጎሰና ንኹላህና፣ ንበዓል ቤትኪ፣ ንስድራኺ ይብላ። ኣበይ ኣድሓነት? ዘኪርክነ ዶ ኣለኺ ምልእተ? ኣድሓነት? ኣድሓነት ዴንቲስት እየ። ቁሩብ እስከ? ዴንቲስት ኣድሓነት። ኦኬ፣ ዘኪረኪ። ኣድሒን። እወ። ታንክ ዩ። እወ፣ ዌልካም። ኣይ ሆፕ በጋጣሚ ተረኺብና ከዓኒ ነቲ እንቋዕ ሓጎሰና። ታንክ ዩ። ኣድሓነት፣ ስለ ተሳትፎኺ ኣዚና ኢና ነመስግነኪ። የቐንየልና። የቐንየለይ ሕራይ። ሕራይ፣ ኣብታ ናይ ኦፕሬሽን ናይ ዓቢ መዓንጣ ኢና በጺሕና ነርና ኣለና። ሕጂ ከምቲ ዕንሹ ትገልጾ ጸንሐት ብጋንታታት እንዲና ጋንታ 11 እየ ነይረ ማለት እዩ። ናይ ኣብዶመንን ቸስትን ሕክምና ዓራርብ ኣብ ውሽጢ እቲ ሕክምና ብጋንታ ትፈላለዩ ኢኻ? ይፈላለዩዋ። ኣብቶም ሕክምና ሲ ጋንታ 11፣ 12 ገለ በሃል ነናቱ ዓይነት መጉዳእቲ ኸ ማለት እዩ። ሕጂ ንሕና ጋንታ 11 ናይ ኣብዶመንን ቸስትን ዝበዝሐ ማለት እዩ። ሕጂ በዓል ዶክተር ሚካኤለ ነባራይ ኣይርስዖን እየ። ሕጂ ኣብ ኣነ ኣሎ፣ ቁስን ከዓ ነይሩ ምስኡ ተሰዊኡ እዩ ዶክተር ቁስን። ንኸድሕኑና ኢሎም ዝገብርዎ ነበሩ እንድየ ዝብለኪ። ካብቲ ሓፈሻዊ ስርሖም ሲ ብፍሉይ ግን እታ ናተይ ክገልጽ ሕጂ ነቲ ዓቢ መዓንጣስ መታን ቀልጢፉ ክሓዊ ኢሎም ዝገበርዎ እዮም እቲ ኮሎስቶም ዝበሃል። ሕጂ እቲ ደገስ ኣብ መንጎ ኮሊፎሞ ማለት እዩ፣ መታን እቲ ቁስሊ ክሓዊ። ሕጂ በታ ኮሎስቶም እያ ደገ ድወፅእ። ከምቲ ዝበለቶ ዕንሺ እዩ። ኩሉ እዩ ብላዕሊ ዝኸውን ዘሎ ማለት እዩ። ግን እበዝሖም ስለ ዝኾነ እቶም ኣባላት ስጋዕ እታ ድሓር ቁርብቲ ለይ ኣባሎም ዳርጋ ኮይና ኢና ነዊሕ ኢና ምስኦም ተቐሚጥና ምሽ፣ ኣላማሚዶምና እዮም። ባዕልና ክንፀርጋ ነታ ኮሎስቶም ሲ እታ ባግ እንድያ ነቲ ክሳይ ደገ ገለ ድሓዘት ማለት እዩ። እወ። በቃ ንዓኣ ጉሒፍኪ ነቲ ሓንቲ ትቕይሪ ኣብ ዘዝመልአቶ ናህና ኢልና ሒዝናያ ነርና። ምሳይ ነይሮም ከምኡ ክሪቲካላት በዓል ጥረጮ ሕጂ መራሕ ብርጌድ ኣሎ ኣብ ሰራዊት ዘይርስዖም ጓል ሻሹ ዝብልዋ ነይራ ብፍሉይ ንሕና ማለት እዩ ካብቶም ጋንታ 11። ኣብኡ ግን ክጠቕሶ ዝደሊ፣ መቸስ እተን ነፈርቲ ብፍላይ ደድሕሬና እንድየን ድኸዳ፣ ብፍላይ ንበዓል ሕክምና ገለ እዚ ደጀን ዝበሃል ቦታና ከዓ እሰን እየን ስሙ ነፈርቲ እየን። ሕጂ ኣብ ዓራርብ ከለና ከምኡ ስለ ዝፈለጡ እዮም ማለት እዩ። ብብዝሒ እዩ ነይሩ ውጉእ ናይ ደብዳብ። ባረንቱ መጥቃዕቲ። ሕጂ ብዙሕ ውጉእ ከም ዘሎ ስለ ዝፈልጣ ከድማ ዓይለን እየን ሓሲበን ንሳተን በቃ ቀጻሊ እየን ደብዳብ ዝገብራ ነይረን። ሕጂ እቲ ዝኽእል እንዳፍራስ ዝበሃል ነይሩ ናብ እንዳፍራስ ይሃድም። ክንቅበላ እዛ ቴሌፎን እሞ ክንምለሳ ኢና። ሄሎ። ሄሎ፣ ሄሎ። መደብ ኖሪት። ሄሎ። ሄሎ፣ መደብ ኖሪት፣ እወ፣ መንግስቲ። መደብ ኖሪት ንምልእተ ርእይቶ ክባ ደልየ ነይረ። ሕራይ ትሰምዓካ ኣላ፣ ቀጽል። ሄሎ፣ ምልእተ። ኣቤት። ሰምዐኒ ኣለኺ ምልእተ? እወ፣ ከመይ ውዒልኪ? ሰምዓካ ኣለኹ፣ ሰምዓካ ኣለኹ። ከመይ ኣለኺ? እግዚኣብሔር ይመስገን። እንኳዕ ኣብዚ ብቅዓክም ወኒ። ኣሜን። ዓንደ ብርሃን ይበሃል ኣነ። ዓንደ ብርሃን? ሓው ሰብለ እየ ማለት እዩ። ሓው ኦኬ። ሰብለ። ዓንደ ብርሃን ቀጽል፣ ሰምዓካ ኣለኹ። እንታይ ሽሙ ክብለኪ ደሊ ነይረ። እዚ ተዘንትዮ ዘለኽ ታሪክ ነቶም ጸሓፍቲ ታሪክ ነጊርክን ብመጽሓፍ ክትገብርኦ ገለ መደብ ኣለኩም ዶ? እወ፣ ኣብርሃም እብር እንዳ ዜና ኣብ ታሪክ ጀጋኑ ኩሉ ሻዕ ዝጽሕፍ ከምኡ መደብ ኣለዎ። ኣይ ቲንክ ኣበይ በጺሑ ግን ኣይፈለጥኩን ኣለኹ እምበር ኣብ መጽሓፍ እዚ ክጽሕፎ ነገር እዚ መደብ ግን ኣለዎ። ተትጻወጣሉ እሞ ነቲ ታሪክ ወለዶ ከዓ ጽቡቕ መተመሓላለፈ ነይሩ። ሕራይ። ዓንደ ብርሃን፣ ስለቲ ርእይቶኻ ኣዚና ኢና ንምስግነካ፣ የቐንየልና። ክስታይ ክብላ ተወሳኺ ርእይቶ ክባ? ሕራይ፣ ምስቲ ዘለና ግዜ ቅልጥፍ ኢልካ። ምልእተ ሰብለ መብራት እንቋዕ ኣብዚ ብቅዓኪ፣ እንቋዕ ኣደ ቆልዑት ኮንኪ ኢለን ከዓ መልእኽቲ ሰዲደናልኪ ኣለዋ። ሕራይ፣ ካብ ስዊድን። የቐንየለይ፣ የቐንየለይ ዓንደ ብርሃን። ዘኪረካ ኣለኹ። ሕራይ፣ ቻው በሊ፣ ቻው። Thank you። ሕራይ፣ ሕራይ፣ ናብ ዕላልና ክንምለስ ኣብቲ ናይ ደብዳብ ናይ ነፈርቲ እወ፣ ናይ ዝነበረሉ ባረንቱ። ሲ፣ ሕጂ ንእንዳ ፍራስ ዝበሃል ቦታ ነይሩ። ማለት ቁሩብ ከውሊ ክውን ኢሉ፣ ነፈርቲ ብቐሊሉ ከይረኽብኦ ዘይክእላ ተባሂሉ እዩ። ሕጂ ንሕና ግን ተሪፍና እቶም ክሪቲካላት ንበሃል። እዎ። ድሓር ግን እንዳፀዓቐ ምስ ከደት ደብዳብ ነፈርቲ ዋላ ንዓና እውን ወሲዶምና ማለት እዩ። ኣብኡ ዘይርስዖ ሕጂ ካብቲ ብልሓት ናይቶም ሓካይም ንዕያ ክገልጽ ደልየ። ኣብ መደቀሲና ዝነበርናሉ፣ ነቲ ናይ ቸስቲ ፓስ ከውፅኡ ሲ፣ ብዙሕ እንድዩ ረኽሲ ነይርዎ። በዚ ቲዩብ ገይሮም ብራሾ ነይሩና። ሕጂ ኣብቲ ዓራት ኮንኪ ደቂስኪ ከለኺ ስቕ ኢሉ ይፀረር ዝብል ማለት እዩ። ኣብቲ እንዳ ፍራስ ምስ ከድና ግን እቲ ዓራውቲ ኣይረኸብናየን። ፍርናሽ እዮም ተኺኢሎም ሒዞምልና ከይዶም። ኣብ ፍርናሽ ጥራይ ኢና ንድቅስ ነርና። ሕጂ እቲ ብራሾ ፖዘሽን ስለ ዘይብሉ እቲ ፓስ ኣይወፅእን እዩ ነይሩ። ንዕኡ ከውፅኡ ኢሎም እንታይ ገብርዎ ነይሩ? ንታሕቲ ጉድጓድ ኩዒቶም ነቲ ብራሾ እትውዎ ነይሮም። ሓደ ትኺኢሉ ብልሓት ክወርድ እዩ ዝሕወ፣ ማለት። ትኺኢሉ ክወርድ። ልክዕ ንሕና ኣብቲ መሬት ናይ ፍርናሽ ኮይና ከም ኣብ ዓራት ዘለና ኢና። እቲ ብራሾ ከዓ ንታሕቲ መሬት ኣትዩ ኣሎ ማለት እዩ። እዚ ሕጂ ቀሊል ኣይኮነን። ካብቲ ክሳይ ንላዕሊ እቶም ሓካይም ዝገብርዎ ዝነበሩ ነቲ ውጉእ ሓውዩ ቀልጢፉ ናብ ቦትኡ ክምለስ ምትኽኻእ ስለ ዝኾነ ማለት እዩ። እቲ ድፍዓት ጥራዩ ንኸይተርፍ ተባሂሉ እሞ ከዓ ኣብ ሓፂር ግዜ ብሰንኪ ናቶም ፃዕርን ዘይተሓለለ ዕረፍቲ ዘይብሉ ስራሕን ዋላ ብልሓትን እውን ክብል ይኽእል እየ። ኣብ ርእሲ እቲ ክእለቶም ሲ ብልሓት ከዓ ነይርዎም እዩ። ብኸምኡ ህይወት የድሕንዋ ነይሮም እዮም። ነዚ ክገልፅ እደሊ ናይ ሕክምና ኣባላት ኣብቲ ግዜ እቲ። ኣብ 88 ድሕሪ ግዜ እውን ኣብ ናይ ኣጋር ሓኪም ተማሂርክ ነይርክ ኢኹሞ። ሓፈሻዊ እቲ ትምህርቲ ከመይ ነይሩ? ቅድሚኡ ዳሕራይ ግን? ድሕሪኡ እንድዩ፣ ድሕሪኡ ሕክምና ደልዲለ እንዳወፃኹ ከለኹ ቤት ትምህርቲ ካድር ከይደ ተማሃሪት 19። ትመሃር ኢሎምኒ 19 ዙርያ ተማሂረ ተመሊሰ መሊሰ ማለት እዩ ናብቲ ኣሃድየ። ኣብ ከምዚ ኩነታት ከለና ድሕሪኡ እዚ ናይ 88 ንመፅእ፣ ኣብ ማዓስከር ህይወት ዝበሃል ቦታ ከለና፣ እዚ ናይ ክፍለ ሰራዊታት ተኽሊጥ ምስ ተገብረስ ብርጌድ 24 ትበሃል እየ ነይረ። ድሓር ናይ ሓለፍቲ ተኽሊጥ ተገይሩ ናብ ብርጌድ 45 ንቕየር ማለት እዩ። ኣብኡ ምስ ተቐየርኩ ዳሕራይ ድመፀ እዩ እዚ ናይ ሕክምና ትምህርቲ ክምሃር ነይሩና ሓደ ሓደ ገልጠምጠም ንብሎ ስራሓት። ሕጂ ኣብኡ ምእታው ምውፃእ ቁሩብ ብፅግመኒ ስለ ዝነበረ ንዕኡ ንኽጥዕም ተባሂሉ ናብ ሕክምና ቦጦሎኒ ወሪደ። ብቐዳማይ ትገልፆ ነይራ ኣልጋይነሽ። እዋ። ሕጂ ኣብ ፐርከስ ሞያይ ኣይኮነን ነይሩ፣ ክወርድ እውን ኣይደልን እየ ነይረ ካብቲ ድፋዕ ማለት እዩ። ግን መትሓዚ ክኾነኒ ምእንቲ ኣጋር ሓኪም ተማሂረ ማለት እዩ። ቴሌፎን ኣለና ክንቅበላ ኢና። ሄሎ። ሄሎ። ሄሎ፣ መደብ ኖሪት። እዋ፣ እዋ። መን ሄሎ። ክብል? ኣነ ኣኽበረት ፍትዊ። ኣኽበረት ፍትዊ። ሕራይ ኣኽበረት፣ ንሰምዓክ ኣለና፣ ቀጽሊ። ኣኽበረት። እዎ፣ ምልእተሲ ናይ ብሓቂ ለባም እያ፣ ጅግና እያ። ጅግና፣ በቃ ጅግና እያ። ለባም፣ ለዋህን ናይ ጉዳይ ሃገር ስምዒት ዘለዋ ብንእሽቶ እያ ወፂኣ። 77 ከም ቀያሕቲ ዕምበባ ኢላ እያ ወፂኣ። ምልእተሲ ጅግና እያ። ኣነ ፈልጣ እየ። ምልእተስ ንጥይት ኣይትፈርሆን እያ። ናይ ብሓቂ ጅግና እያ። ምልእተ ናይ ብሓቂ ለባም እያ። ኣነ ኣኽበረት ፍትዊ ይበሃል። ሕራይ ኣኽበረት ፍትዊ፣ ስለ ተሳትፎኺ ኣዚና እወ፣ ኩሉ ነመስግን። በረኻን ገለመለን ከርተት ኢላስ ክንደይ ክሳ ገይራ። ከርተት ኢላስ ቆልዑት ብምርካባ ብጣዕሚ ተሓጒሰ። የውሃና እየ ዝብላ ንዓ። Thank you ኣኽበረት። ሕራይ፣ የቐኒልና። ኣብታ ናይ ኣጋር ሓኪም ንክንደይ ዝኣክል ግዜ ጸኒሕኪ ኣብ ኣጋር ሓኪም? ብድሕሪኡ ዝነበረ ንጥፈታት ከ ከመይ ይመስል? እወ፣ ድሕሪኡ እዚ ናይ ድሕሪ ናደው እንድዩ ዝኸውን ዘሎ እዚ እወ። ዝተምሃርኩ። ሕጂ ኣብ ናደው ኣይነበርኩን። ኦልረዲ ቁሩብ ናይ ጥዕና ጸገም ኣጋጢሙኒ ነይሩ። ኣብ ሕክምና ስለ ዝነበርኩ እታ መጥቃዕቲ ናይ ናደው ሓሊፋትኒ እያ። እዚኣ ብጣዕሚ እያ ተጉህየኒ። ኣፍዓበት ክትውቃዕ ከላ ዘይምንባረይ ኩሉ ግዜ ሕርኽርኽ ትብለኒ። ግን ዳሕራይ ኣርኪበ እየ ኣብ ግንባር ከረን ጸኒሖምኒ ማለት እዩ። መጥቃዕቲ ናይ ከረን ከይተኻየደ ከሎ ኣርኪበ እየ ንድፋዕ ተመሊሰ። ድሕሪ እዩ እዚ ሕጂ ዝብለኪ ዘለኹ ኣጋር ዝምሃር ዘለኹ። ኣብ ኣፍዓበት ሓደ 3 ወርሒ ገለ ክኸውን ተማሂርናዮ ማለት እዩ። ሕጂ ካብኡ ኣጋር ተማሂረ ኣብ ሕክምና በጠሎኒ ንገለ እዋን ነጢፈ ማለት እዩ። ካብኡ ተመሊሰ ከዓ ካብቲ ሕክምና በጠሎኒ ከዓኒ ኣብ ምቋም ናይ ዶሽካ ጋንታ ኣብ ቦጠሎንታት ስለ ዝመፀ ካብቲ ሕክምና ቦጠሎኒ ወፅየ መራሒት ጋንታ ናይ ዶሽካ ኮይነ ኣብ እንዳ ቦጠሎኒ ንድፋዕ ደይበ ማለት እዩ መሊሰ። ኣብዚ ከምኡ ኢልና ከለና ድሕሪኡ እዚ ናይ ከበሳታት መጥቃዕቲ ይመፅእ ማለት እዩ። ደቡብ ገጽና ኢና ንኸይድ። ቅድሚኡ ግን ደይርስዖ እዚ ኣብ ግንባር ከረን ከለና መጥቃዕቲ ናይ ከረን ነይሩ እዩ። ሕጂ ኣብቲ ንከረን ከነጥቅዕ ዝኸድናሉ ኣይተዓወትናሉን እቲ መጥቃዕቲ እምበር እቲ ፈተነታት ነይሩ እዩ። ሕጂ ከረን ከነጥቅዕ ኢልና እንዳኸድናስ ንሕና እኳኒ ናብኡ ሸነኽ ኣይበጻሕናን እምበር ገለ ብጾት ናህናስ ን47 ዝረገጽዋ ነይሮም እዮም። ብጀካ እቶም ካልኦት ኣሃዱታት ማለት እየ ሕጂ ዝገልጾ ዘለኹ። እወ። ሰፊሕ እንድዩ እቲ መጥቃዕቲ። ሕጂ ኣዝለቕ ምስ ኮነ ዝተሰማዓና ስምዒት ሽዑ ክርስዖ ዘይደሊ እየ። ንሕና ከዓ ኣብ ገለ በዓል ዓዲ ሶፋይ ገለ ዝበሃል ቦታታት ነይሩ፣ ኣብኡ ኢና በጺሕና። ሰብዮ ብስትራቴጂ ክትገልጾ ከለኻ ሕጂ በሪኹ ንኸረን ኢልና ኣብ ሓደ ንታሕቲ ኢና ወሪድና ዘለና፣ ክንደይ ጎቦታት ገዲፍና ተመሊስና ንዕኡ ክንምለሶ ከለና ዝነበረና ስምዒት ሕጂ ዘይርስዓኒ። ኣብ ኩሉ ሰራዊት ሕማቕ ስምዒት ነይሩ ማለት እዩ። ተመሊስና ግን ኣብ ሓደ ቀዋሚ ድፋዕ ክኾነ፣ መከላኸሊ ክኾነና ዝተባህለ ኣብኡ ድፋዕ ሒዝና ማለት እዩ። ንግዜኡ ተዛነ ኮይኑ ማሕበራዊ ንጥፈታትና ነካይድ ነርና። በዓል ለይቲ ጥሓል ገለ ዝበሃል ቦታታት እዩ። ከምቲ ኩሉ ሻዕ ንገብሮ ክንዛነ ከለና ፖለቲካዊ ትምህርቲ ድዩ ስፖርቲ፣ ኣካዳማዊ ትምህርቲ ንመሃር ነርና ማለት እዩ። ድሕሪኡ እዚ ናይ ከበሳታት መጥቃዕቲ ይመጽእ ማለት እዩ። ንከበሳ ንኸይድ ሽዑ። ስታፍ ቦጠለኑ ኮንኪ ኸ መዓስ ኢኺ ክትነጥፊ ጀሚርኪ? ስታፍ ቦጠለኑ ዝኾንኩሉ ድሕሪኡ፣ ድሕሪ እዚ እንዳ ዶሽካ ጋንታ ምስ ኮንኩ፣ መጥቃዕቲ ናይ በዓል ደቡብ ዝነበረሉ ብድሕሪኡ፣ እንደገና እንዳማዕበለ እንድዩ ዝኸይድ ነይሩ እቲ ውድብ ሽዑ ማለት እዩ። ሓድሽ ሓድሽ ኣቃውማታት መፅእ ነይሩ ማለት እዩ። ኣብ ቦጠሎንስ ብስታፋት ክቐውም ጀሚሩ ማለት እዩ። ስታፍ ሕክምና፣ ስታፍ መዓስከር መደበር ምቁፅፃር ዝበሃል ነይሩ። ኣነ ሕጂ ብኣየ ነይረ። ስታፍ ምልክት ነይሩ። ምስ እዚ ቦጠሎኒ ኮይነ ማለት እዩ። ድሓር ካብቲ እንዳ ዶሽካ ተሳሒበ ከዓ ናብኡ መፅየ። ሕጂ እዚ ኣብቲ መጨረሻ ዳርጋ ናብዚ ደቀምሓረ መጥቃዕቲ ዝነበረሉ ግዜያት እዩ ማለት እዩ። ከምኡ ኢለን መጥቃዕቲ ናይ ደቀምሓረ መፅዩ። ኣብ ቀዳማይ እግሪ ኣይተዓወትናን፣ ኣብ ነበርናዮ ቦታታት ንምለስ። ኣብ ካልኣይ እግሪ ግን መጥቃዕቲ ናይ ደቀምሓረ ሽትኡ ወቂዑስ፣ ቀፂልና ቀፂልና እቲ 24 ጉንበት መፅዩ ማለት እዩ። 90 ናፅነት ኮይኑ። ቅድሚኣ ግን 90 ዓመተ ምህረት ናይ ፈንቅል ዝነበረሉ ዘይርስዓኒ። ንሕና ኣብ ናይ ፈንቅል ኣይተሳተፍናን። ግን ናብኡ ናህና ዝኸደት ሓንቲ ኣሃዱ ነይራ ብርጌድ። መታን ንሳ ክትወፅእ ተባሂሉ ኣብቲ ዝነበርናዮ ድፋዕ በዓል ሮራ መንሳዕ ተመጢጥና ኢና ሒዝናዮ ነርና። ሕጂ ጸላኢ ነዚ ዝፈልጥ ስለ ዝነበረ ኣብኡ ዘይተኣደነ ደብዳብ ናይ ነፈርትን ከቢድ ብረትን የካይደልና ነይሩ። ዋላ እውን ነናእሽቱ ፈተነታት ዝገብር ዝነበረ፣ ኣስፊሕና ከም ዝሓዝናዮ ተመጢጥና ከም ዘለና ስለ ዝፈልጥ ዝነበረ እዩ። ድሕሪኡ ባፅዕ ተታሒዛ ማለት እዩ። ዕዉት ኣይነበረን ናቱ፣ ጥራይ ደብዳብ ነይሩ። ብደብዳብ ግን ይዕወተልና ነይሩ ቁሩብ። ናይ እንዳ ከቢድ ብረት ናህና ነይሮም ከቢድ ሓደጋ ዘጋጥሞም ዘይርስዖ ከማን ብዙሓት ተሰዊኦምና። ድሕሪኡ ፈንቅል መፂኡ ባፅዕ ተታሒዛ። ድሕሪ ባፅዕ ግን ኣብ ምርብራብ ናይ ባፅዕ ኣብዚ ግንባር ጊንዳዕ ነርና ኢና ቅድሚ እዚ ናይ ደቀምሓረ መጥቃዕቲ ማለት እዩ። ሕራይ፣ ናፅነት ኮይኑ፣ ቅድሚ ምዝዛምና ግን ግዜና ኣኺሉ እንዲና ንበሃል ዘለና ብስቱድዮ። ካብ 2000 ዓመተ ምህረት ክሳብ 2013 ማለት እዩ ምስ ተመርዓኺ፣ ን13 ዓመታት ኢኺ ብዘይ ውላድ ጸኒሕኪ። ኣብ ንሓድሕድኩም ምስ በዓል ቤትኪ ዘለኪ ጽንዓትን ፍቕርን ከመይ ይመስል? ብድሕሪኡ ዝነበረ ናይ ሕክምናዊ ክንክን ኣብ ጥዕናኺ ከመይ ነይሩ? ኣሕጽር ኣቢልካ ክትገልጽለይ። እሱ እኳ ባዕሉ ተዝገልጾ ጽቡቕ ነይሩ፣ በዓል ቤተይ ማለት እዩ። እንጂ ኣብ 2000 ዓመተ ምህረት እየ ተመርዕየ። ኣብ ሕድሕዳዊ ፍቕሪ ጽቡቕ እዩ። እሱ ስለ ዝኾነ ንድሕሪት ተመሊሰ ክሪኦ ከለኹ ን12፣ 13 ዓመት ዝኣክል ኣጋጣሚ ኣይወለድናን። ብዘይ ውላድ እውን ጸኒዕና ኢና። ዝያዳ ዘጽንዓኒ ግን በዓል ቤተይ እዩ። እዚ ከይገለጽክዎ ክሓልፍ ዘይደሊ። በርከ ሓንቲ መዓልትስ ንዓና ዝኸውን ኣይንስእንን ኢና እዩ ዝብለኒ ነይሩ። ካባይ ንላዕሊስ ዘጽንዓኒ ነበረ እሱ እዩ። ሰለስተ ማናት እዮም ምስ ተባሃልኪ ዝተሰማዓኪ ከመይ ይመስል? ግዜ የብልናን፣ ሕጽር ኣቢልኪ። ከቢድ እዩ ነይሩ ሽዑ። ክገልጾ ከለኹ ፐርከስ ሰለስተ ማናቱ ብሓንሳእ ኣብ ከብደይ እሞ ምስቲ ዝነበረኒ ስንክልናሲ ክጸሮ ድየ ደይ ክጸሮ እዩ ነይሩኒ። ካብቲ ክወልድ እየ ኢለ ዝሓሰብክዎ ንላዕልስ ነቲ ሰለስተ ማናቱ ጥንሲ ከመይ እየ ክሓልፎ ኢለ እየ ሓሲበ። ብኣምላኽ ግን ክኢለዮ ማለት እዩ። ዕድል ገይረ። ጽቡቕ ዕድል እዩ። ዝተመደበልና ግዜ ኣኺሉ። ዕድምቲ ጋሻና ገዲም ተጋዳሊት ሜጀር ምልእተ ተኽለማርያም፣ ዕድሜና ኣኽቢርኪ ንክልተ ክፋላት ኣከታቲልኪ ስለቲ ዝሃብክና ጅግንነትን ተወፋይነትን ናይ ደቂ ኣንስትዮ ተጋደልቲ ዘብርህ ዕላልኪ ብሽመይ ብሽም ተኸታተልቲ ናይዚ መደብን ደጊመ ኣዝየ ዘመስግነኪ። የቐንየልና። Thank you። ክቡራት ተኸታተልትና ስለ ምክትታልኩም ኣዝየ ዘመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ግን ሰላምን ጥዕናን ዝሰፈኖ ቅንያት ክኾነልኩም ይምነ። ምሳኹም ዝጸናሕኩ ሰምሃር ገብረመድህን እየ። ሰላም ቅነ።